مصات عالم تاخون كونكم جن تايوز جزء تبلاشيو واي لمس مصات عالم أخيلو يو كنت أفينا بقى مصات عالم يقويني مثلني أبيت سلام كوسينا seriously مصات عالم دو مصات كريستوس مصات عالم كابي يمصيو مصات عالم تاي مالتيو عالم كابي أخت مص أب عالمنا هلا خدو مصات عالم يبهاليو كاب እግዚአብሔር ربنا كابيتانا من حنيتنا يسوع كريستوس ጸጋን ሰላም ንዓኹም ይኹን ለማ ኣንቲ ምጽኣተ ዓለም ዶ ምጽኣተ ክርስቶስ ክነዋግዒና መበል 5 ሰንበት በጽሕና ኒኤና ደብረ ዘይት ይበሃል ኣበ ደብረ ዘይት ጎይታና ኢየሱስ ንደቀ መዛሙርቱ ዝበሎም ነገር ነይሩና ብድሕሪኡ ዝተዛረቡ ቃል እዩ ለማ ኣንቲ ከዋግዓኩም ማለት እዩ እዛ ናይ መጀመርያ ምዕራፍ 24 ማቴዎስ ኣላ ተሓንትውን ከም ብወልኩም እየ በመጀመርታ ግን ብሱርታይ ማለት እዩ ምጽኣተ ዓለም ብዙሓት ሰባት መፈራርሒ ይጥቀሙሉ እዮምና ለምንታይ ይዝብል ክነዋግዒና ፈለማግን እዚ ኣኸበልኩም ማቴዎስ 24 ካብ ሓደ ጀሚሩ ማለት እዩ ኢየሱስ ካብ ቤተ መቅደስ ወፂኡ እናኸደን ተሎ ደቀ መዛሙርቱ ናብኡ ቀሪቦም ህንጻ ቤተ መቅደስ ኣርኣይዎ ንሱ ድማ መሊሱ እዚ ሁሉ ትርእይዎ ደለኹም ኣብዚ እምኒ ኣብ ልዕሊ እምኒ እንተይፈረሰ ከም ዘይተርፍ ብሓቂ እብለኩም ኣለኹ በሎም أبا دبر زيت تقميت انتلو دك مزامرتو نبيناتهم نابو قرب يلوم أزي معزيز خون ناي ممساخان ناي عالم مودأتان ملكتوخا انت أيو اسكي نجارن نايلوم تأيقوا ريخم قويتانا يسوس الساتم حد شوهم كويو هنصا بيت مقدس ريوم سويو دك قطر نديوم كاب قليله امصيوم دك مزامرتنا قطر يوم نفلطو ነገር የለንና ንعو መጽዮም ክሩ ይخلو በቃ ተደንቆም ገለኮ እዩ እስኻ እምኒ ይብልዕል እምኒ ከይፈረስ ያይተርፍን ይሉ ነጊርዎም ካኡ ዝኾነ ነገር ስለዚ ተረድኦም ምጽአት ከማ አዝዩ ይለም ጠይቆምዎ ማለት እዩ ስለዚ ዛ ጥቅስ እዚ አያለም ማዕንቲ መንሻ መነጋገሪትና ማለት እዩ ብዙሓት ግን ናይ ሃይማኖት መራሕቲ ኮይኖም አው ጽቡቅ ቦታ ኮይኖም መጽሐፍ ቅዱስ ይፈልጡ እዮም ተዋሂሎም ብዙሕ ካብ ሽሞምሲ 3-4 ስቴፕ ልዋዕሉ ታይዝ በሃል ሽም ተዋሂብዎምስ ግን ድማ ኣብ መጽሐፍ ዘየለ ነገር ምጽአተ ዓለም ናወሉ ብዙሕ ሰባት ከፈራርሑ ንርኢና ኣነ ቻሌንጅ ዝገበርኩም ሰባት ስለ ዘለው ማለት እዩ ካይ ምጽኹም ምጽአተ ዓለም ምጽአተ ክርስቶስ ለለ ንሕጎሰሉ እዩ ንሕጎሰሉ በንፈርሕሉ ይኮነን አቤት ምጽአት በጽሒልና ንሰግአሉ ነገር አይኮነን ምጽአት ዘፍርሖም ነቶም ዝጠፉ እዩ ንዓና ማይ ምጸናባ معلت سلاشمو نحرد لنا سلاشمو نقلل لنا سلاشمو نرقص لنا سلاشمو نصرف لنا بزح نجار لبصحنا لنا بزحات قدسات بزحات التحارودنا بأمن تقطقيطهم بخرة بزيتي بزح نجار لبصحهم قدسان فتحي من انتان كمصبا يمصبا غويتانا يمصبا يسوس اتو غويتا با يمصا ስለዚህ ብዙሓት ሰባት ምጽአተ ዓለም ናወልኩም ብዙሓት ሰባት ተፈራርሑ ኣለኹም ፍጹም ትክክል ኣይኮነን ስለዚህ ኸኣ ኣብ ደመና ክንቅበሎ ኢና ገና ናምንታይ ምጽአተ ዓለም ናወልካ ምፍርራሕ ክንቅበሎ ባጎይታና ንናፍቅለና ማራናታ ንለና ምስቲ ኣብ ውሽጥና ዘሎ መንፈስ ስለዚህ መፈራርሒ ካብ ትጥቀሙሉ ኣብ ሉቃስ 12 ካብ 35 ዘሎ እናልዓልኩም ነቲ ምእመን ነታው ጎንኹም ዘሎ ሰብ ወላ ተራ ሰባትኩ ምጽአተ ዓለም ዋ ምናምን ይብሉ ኣነ ኸይስሐ ምጽአተ ዓለም ዝበሃል ነገር የለን ሓሰት እዩ ምጽአተ ክርስቶስ ይዘሎ ክርስቶስ ክመጽእ እዩ ኮስደና እዩ ክዕርፈና እዩ ንዓትና ውን ክሕብሰና እዩ ከም ተብራይ ዘሎ መዓዝ ዲኻ ትፈርድ ናወሉ ዘውይዎ ዘሎ ሓዝውን ይእውየለው አውዚ ኣብ ልዕሊ ቅዱሳን ንዝግበር ነገራት ነቲ ዘገይሩ ዝሓለፈ ነገር ውን ገና ይእውየለው እና ፍትሕ ክወሃብ እዩ ክርስቶስ ክመጽና እዩ ክመጽእ ገና ህንጽብህ ኢና ተኾነ ኣብ ቀረባ ይግብረና ኣብ ቀረባ ክመጽእ እዩ ስለዚ ካብ ከምዚ ምጽአተ ዓለም ናወልኩም ምጽአተ ክርስቶስ እቲ ንቅዱሳት እቲ ንኣመንቲ ክርስቲያናሲ ብደስታ በሓጎስ ተዘጋጅዮም ዝጽበይዎ እዩ ግን ብዙሓት መፈራርሕቲ ትገብርዎ ኣለኹም ጎይታ ልብና ይኽፈተና ምን ምኽብል ኣይክእልና ሉቃስ 12:35 ግን ተተምህርዎም ጽቡቕ እዩ ሕቆኻትኩም ዕጡቕ መብራህትኻትኩም ውን ብሩህ ይኹን ንስኻትኩም ውን ከምቶም ጎይቶኦም ካብ መርዓ ክሳብ ዝምለስ ዝጽበይዎሞ መጽኡ ምስ ኮሕኮሐ ሽዑ ዝኸፍትሉ ሰባት ኩኑ እቶም ጎይቶኦም ክምለስ እንተሎ ነቂሖም ዝረኽብዎ መገልገልቲ ብፁዓን እዮም ተዓጢቑ ኣብ ማኣዲ ከም ዘቐመጦም ቀሪቡውን ከም ዘገልግሎም ብሓቂ ብለኩም ኣለኹ
ኣብ ካልአይቲ ወይ ኣብ ሳልሰይቲ ክፍለ ግዜ ናይ ለይቲ መጽኡ ነቂሖም ዝረኽቦም መገልገልቲ ብፁዓን እዮም ግና እዙ ይፍለጡ በዓል ቤት ነታ ሰራቂ ዝመጸላ ግዜ እንተ ዝፈልጣስ ምነቕሐ ገዝኡ ክኳዓት እንተለውን ስቃይ ምበለን ነይሩ ንስኻትኩም እውን ወዲ ሰብ ብዘይ ሓሰብኩምዎ ግዜ ክመጽእ እዩ እሞ ተዳሊኹም ንበሩ ስለዚ ተዳሊኹም ንበሩ እናበልኩም ከተምህሩዎምና ክርስቲያናት ተስፋ ክገብሩ ንኢየሱስ ክጽበዩ ክንገብር እናተገብአና ምጽአተ ዓለም ርእስና ሓስካ ዋይ ዝኾነ በቃ ዓለም ብልተፈጠረ ኮሽኮሽ ብልበለ ቁጽሪ ሰባት ክፈራርሑ ግድን ኣይኮነን ግቡእ እውን ኣይኮነን ኢየሱስ ክመጽእ እዩ ክወስደና እዩ ንናፍቕለና ማራናታ ንብለለና ደቁ ስለዚ ምጽአተ ዓለም ዝበሃል ነገር የለን ሓሶት እዩ ምጽአተ ክርስቶስ ግን ኣሎ ክርስቶስ ክንቅበሎ ኢና ኣብ ደመና ታይዲ ዝበለና ቅዱሳት ኩኑ ኣነ ቅዱስ እየሞ ካብ ዓለም ተፈለዩ ናስጋ ነገር ኣይትግበሩ ኣጋጣሚ ሓጢያት ተገበርኩም እውን ንስሓ እተዩ ንዑና ባይ ቅረቡ ኢልና ስለዚ መዓልቲ ተሓጸብና መዓልቲ ካብቶም ሕማቃት ነገራት ናዳሓና ናብ ምልአት ክርስቶስ ክንበጽሕ ንክርስቶስ ክንመስልን ንዕኡ ክንቅበሎን ንዕኡ ክንናፍቆን እምበር ምጽአተ ዓለም እናበልና ከምቶም ክርስቶስ ዘይኣምንዎ ተራ ፍጥረታውያን ሰባት ከፈራርሑ ግቡእ ኣይኮናን ስለዚ ኣቶም ምጽአተ ዓለም ናመፈራርሕ መሲልኩም ትፈርሑ ሰባት ክሳብ ሕዚ ሸዊዶምኩም እዮም ዘፍርሕ ነገር የለን ደስ ይበልኩም ምጽአተ ዓለም ክኸውን ከለ ደስ ይኽብለኩም መርዓትሲ መርዓዊ ኣኽመጽ ከለ ደስ ይዝብላ ስለዚ ቤተ ክርስቲያን እኮ መርዓት እያ ከመይ ጌራ ዳ ኢየሱስ ይመጽእ ሌላ ትፈርሕ ከመይ ላዳ ምጽአተ ዓለም እናበለት ምስቶም ምንም ዘይፈልጡ ምስቶም ዘይኣምኑ ሰባት ትሳቀቕ ስለዚ እንመሃሮ ነገራት ኩሉ ሓደ መራሕቲ ሃይማኖት እየ ኣነ ገለ እየ ሽማሽም ስለለሓዘ ስለነገረና ይኩን ኣብ ኩሉ ሃይማኖት መፈራርሕ ትገብርዎ ስለዝርእየና ለፈራርሕ ነገር የለን ደስ ይበልኩም ክርስቶስ ክመጽእ ከሎ ደስ ይብለና እምበር ክንፈርሕ ኣይተጸዋዕናን ኣነ ቅዱስ እየሞ ቅዱሳት ኩኑ ኢሉ ተስፋ ሂቡና ኸይዶ ንወድቕ ንልዓል ንሕርሮ ንሕዝኖ ብዙሕ ነገር ንገብሮ ወላ ይኹን ግን በኣና ተስፋ ይቆርጽን ወላ ይኹን እምበር ንዓና ካብ ንወደቕናሉ ንምልዓል ዝሰንፍ ኣምላኽ ይብናን ስለዚ ማራናታ ንብሎ ማራናታ ብልዎ ኢየሱስ ክመጽእ እዩ ኢየሱስ ጎይታ እዩ ክወስደና እዩ ክዕርፈና እዩ ንብዓትና ክሕብሰና እዩ ኣሜን